በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። መንፈሳዊ ሕቶን መልስን ምስ ክብርቲ ንእሽቶን ሓፍተይ፣ ሓፈሻዊ ሕቶን መልስን መንፈሳዊ ሒዝና መፂና እኒአና። ካብኡ ከብለኩም እቲ ሕቶ ካብ 1 ክሳብ 40 እዩ። ምረፂ። እሺ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ቁፅሪ 19 ከም ፍቓድ እግዚኣብሔር። ቁፅሪ ክንደይ? ቁፅሪ 9። ቁፅሪ 19። 19፣ እሺ። ጥያቄ ቁፅሪ 19፣ ሚካኤል ማለት ትርጉሙ እንታይ ማለት እዩ? እሺ፣ ቃለ ሕይወት ቃለ በረከት ኣስምዐልና። ሚካኤል ማለት መን ከም እግዚኣብሔር ማለት እዩ። ብትኽክል ተመሊሱ እዩ። ቃለ ሕይወት የስምዐልና። ሚካኤል ማለት መን ከም እግዚኣብሔር ማለት እዩ። ካልኣይ ሕቶ። እሺ፣ ቁፅሪ 20። እሺ፣ ንቁፅሪ 20። ቁፅሪ 20፣ ኣብ እስራኤል ንመጀመርያ ግዜ ዝነገሰ ንጉስ መን ይበሃል? እሺ፣ ቃለ ሕይወት ቃለ በረከት ኣስምዐልና። ንጉስ ሳውል ከም ፍቓድ እግዚኣብሔር ካብ መልስኩም ማርያም። ቃለ ሕይወት የስምዐልና። ትኽክል ተመሊሱ እዩ። ኣብ እስራኤል ንመጀመርያ ግዜ ዝነገሰ ንጉስ መን ይበሃል ዝብል ንጉስ ሳኦል እዩ። ቃለ ሕይወት የስምዐልና። ሳልሳይ ሕቶ ምረፂ ማለት እዩ ካብቶም ቁፅርታት። እሺ፣ ከም ፍቓድ እግዚኣብሔር ቁፅሪ 22። ቁፅሪ 22፣ እሺ። ጥያቄ 22፣ ጻድቅ ኣቡነ ኣረጋዊ ናይ መጀመርያ ስሞም መን ይበሃል ነይሩ? እሺ፣ ቃለ ሕይወት ቃለ በረከት ኣስምዐልና። ዘሚካኤል ይበሃሉ ነይሮም። ቃለ ሕይወት የስምዐልና። ትኽክል ተመሊሱ እዩ። ጻድቅ ኣቡነ ኣረጋዊ ናይ መጀመርያ ስሞም ዘሚካኤል እዮም ዝበሃሉ ነይሮም ማለት እዩ። ቃለ ሕይወት የስምዐልና። ናይ ቀጻሊ ሕቶታት ድማ ምረፂ ማለት እዩ። እሺ፣ ቁፅሪ 30። እሺ፣ ቁፅሪ 30። ጥያቄ ቁፅሪ 30፣ ሓደ ሰብ ኣብ ሕቑፊ እግዚኣብሔር ከም ዘሎ እንታይ እንተፈለጠን፣ ይቅርታ፣ ሓደ ሰብ ኣብ ሕቑፊ እግዚኣብሔር ከም ዘሎ እንተፈለጠ፣ እግዚኣብሔር ኩሉ ይገብረሉ፣ ይፍጽመሉ እዩ ኸኣ እንተበልና፣ ልቡ ፍጹም እዩ ዝብል ቅዱስ ኣቦና መን ይበሃል? ምረጽና በለ ከም ፍቓድ። ምረጽ እኒአዎ እዩ። ሀ ቅዱስ ኤፍሬም ሶርያዊ፣ ለ ቅዱስ ማር ይስሐቅ፣ ሐ ቅዱስ ኣትናቴዎስ፣ መ ኣረጋዊ መንፈሳዊ። ኣሜን። ቃለ ሕይወት ቃለ በረከት ኣስምዐልና። ለ ቅዱስ ማር ይስሐቅ ከም ፍቓድ እግዚኣብሔር ካብ መልስኩም ማርያም። ቃለ ሕይወት የስምዐልና። ብትኽክል ተመሊሱ እዩ። ሓደ ሰብ ኣብ ሕቑፊ እግዚኣብሔር ከም ዘሎ እንተፈሊጡ፣ እግዚኣብሔር ኩሉ ይገብረሉ ይፍጽመሉ እዩ ኸኣ እንተንብል፣ ልቡ ፍጹም እዩ ዝብል ቅዱስ ኣቦና መን ይበሃል ንዝብል ቅዱስ ማር ይስሐቅ። ቃለ ሕይወት የስምዐልና። ዝቐጽል ሕቶ ምረጺ ካብቶም ቁፅርታት። እሺ፣ ቁፅሪ 31። ቁፅሪ 31፣ ንሕና ናብኡ ምምጻእ ምስ ተስኣነና፣ ንሱ መድኃኔ ዓለም ናባና ምውራድ ዝብል፣ ናባና ወረደ ዝብል ቅዱስ ኣቦና መን ይበሃል? ንሕና ናብኡ ምምጻእ ምስ ተስኣነና፣ ንሱ መድኃኔ ዓለም ላባና ወረደ ዝብል ቅዱስ ኣቦና መን ይበሃል? ሀ ቅዱስ ኣቡነ ሸኖዳ፣ ለ ቅዱስ ዮሃንስ ኣፈወርቂ፣ ሐ ቅዱስ ኣግናጥዮስ፣ መ መልሲ የለን። ኣሜን። ቃለ ሕይወት ቃለ በረከት ኣስምዐልና። ሐ ቅዱስ ኣቦና ሸኖዳ ይበሃል። ኣቦና ሸኖዳ። ኣሜን። ቃለ ሕይወት የስምዐና። ትኽክል ተመሊሱ እዩ። ንሕና ናብኡ ምምጻእ ምስ ተስኣነና፣ ንሱ መድኃኔ ዓለም ላባና ወረደ ዝብል ቅዱስ ኣቦና መን ይበሃል ንዝብል ቅዱስ ኣቡነ ሸኖዳ እዮም ማለት እዩ። ትኽክል ተመሊሱ እዩ። ናብ ዝቕፅል ሕቶና ማለት እዩ። እሺ፣ ቃለ ህይወት ቃለ በረከት ያስማዓልና። ቁፅሪ 23። ቁፅሪ 23። ይቅርታ፣ ቁፅሪ 33። 33፣ እሺ። ሕቶ ቁፅሪ 33፣ ንሕና ዕረፍቲ ንረክብ ሰናይ ስራሕ ኣብ ንሰርሐሉ ግዜ እዩ ዝብል ቅዱስ ኣቦና መን ይበሃል? ሀ ቅዱስ ዮሃንስ ኣፈወርቂ፣ ለ ኣባ ጳይሞን፣ ሐ ቅዱስ ኣግስጢኖስ፣ መ ቅዱስ ቄርሎስ። ኣሜን። ቃለ ህይወት ቃለ በረከት ያስማዓልና። ቅዱስ ኣጉስጢኖስ ከም ፍቃድ እግዚኣብሔር ካብ መልሲ ክመሃር ብዙሕ ቃለ ህይወት የስምዐልና። ትኽክል ተመሊሱ እዩ። ንሕና ዕረፍቲ እንረኽበሉ ሰናይ ስራሕ ኣብ እንሰርሐሉ ግዜ እዩ ዝብል ቅዱስ ኣቦና መን ይበሃል ንዝብል፣ ሐ ቅዱስ ኣግስጢኖስ ይበሃል። ቃለ ህይወት የስምዐልና። ናብ ዝቕፅል ሕቶና። ኣሜን። ቃለ ህይወት ቃለ በረከት የስምዐልና። ቁፅሪ 35። እሺ፣ ሕቶ ቁፅሪ 35፣ ከምቲ ስጋ ብዘይ ነፍሲ ምዉት ዝኾነት፣ ከምኡ ከዓ ነፍሲ ብዘይ ጸሎት ምዉት እያ ዝብል ቅዱስ ኣቦና መን ይበሃል? ሀ ቅዱስ ዮሃንስ ኣፈወርቂ፣ ለ ቅዱስ ማቴዎስ ግብፃዊ፣ ሐ ቅዱስ ኣባ ጊዮርጊስ ዘጋስጫ፣ መ ቅዱስ ኣባ ኣጋቶን። ኣሜን። ቃለ ህይወት ቃለ በረከት ያስምዐልና። ቅዱስ ዮሃንስ ኣፈወርቂ በረከት። ቃለ ህይወት የስምዐና። ትኽክል ተመሊሱ እዩ። ከምቲ ስጋ ብዘይ ነፍሲ ምውቲ ዝኾነት፣ ከምኡ ከዓ ነፍሲ ብዘይ ጸሎት ምውቲ እያ ዝበለ ቅዱስ ኣቦና መን ይበሃል ንዝብል ቅዱስ ዮሃንስ ኣፈወርቂ እዩ። ቃለ ህይወት የስምዐና። ኣሜን። ቃለ ህይወት ቃለ በረከት ያስምዐልና። ቁፅሪ 37። እሺ፣ ቁፅሪ 37። ኦ ጎይታና፣ ናይ ገዛእ ርእስና ጥፍኣት ደኣ ኣመልክተና እምበር፣ ኣብ ልዕሊ ሓወይ ከም ዝፈርድ ኣይትግበረኒ ዝበለ ቅዱስ ኣቦና መን ይበሃል? ኦ ጎይታና፣ ናይ ገዛእ ርእሰይ ሓጢኣት ደኣ ኣመልክተኒ እምበር፣ ኣብ ልዕሊ ሓወይ ከም ዝፈርድ ኣይትግበረኒ ዝበለ ቅዱስ ኣቦና መን ይበሃል? ሀ ቅዱስ ኣባ ሸኖዳ፣ ለ ቅዱስ ኤፍሬም ሶርያዊ፣ ሐ ቅዱስ ባስልዮስ፣ መ ቅዱስ ኣባ ሙሴ ጸሊም። ኣሜን። ቃለ ህይወት ቃለ በረከት ያስምዐልና። ቅዱስ ኤፍሬም ሶርያዊ ይበሃል። ቃለ ህይወት የስምዐና። ትኽክል ተመሊሱ እዩ። ኦ ጎይታይ፣ ናይ ገዛእ ርእሰይ ጥፍኣት ደኣ ኣመልክተኒ እምበር፣ ኣብ ልዕሊ ሓወይ ከም ዝፈርድ ኣይትግበረኒ ዝበለ ቅዱስ ኣቦና፣ ለ ቅዱስ ኤፍሬም ሶርያዊ እዩ። ቃለ ህይወት የስምዐና። እሺ፣ ቁፅሪ ክንደይ? ቁፅሪ 12። 12። ጥያቄ 12። ካብቶም 12 ቅዱሳን ሃዋርያት ኮይኑ ቅድሚት ኣብ ኢየሩሳሌም ሰማዕትነት ዝተቐበለ ቅዱስ ሃዋርያ መን ይበሃል? መልስ እዩ፣ ምረፅ የብሉ። ኣሜን። ቃለ ህይወት ቃለ በረከት ያስምዐልና። ቅዱስ ሃዋርያ ያዕቆብ ይበሃል። በረከት። ቃለ ህይወት የስምዐና። ትኽክል ተመሊሱ እዩ። ካብቶም 12 ቅዱሳን ሃዋርያት ኮይኑ ቅድሚት ኣብ ኢየሩሳሌም ሰማዕትነት ዝተቐበለ ኣቦና ያዕቆብ፣ ሃዋርያ ቅዱስ ያዕቆብ እዩ ማለት እዩ። ቃለ ህይወት የስምዐና። እሺ፣ ቁፅሪ 8። እሺ፣ ንቁፅሪ 8። ጥያቄ ቁፅሪ 8፣ ግንቦት ይውዕል ኣብ ቢታንያ እትበሃል ቦታ ዓሪጉ። እሺ፣ ሕቶ ቁፅሪ 8፣ ብምሉእ ልብኻ ብእግዚኣብሔር ተኣመን፣ ኣብ ዳሽ ኣይትጸጋዕ ዝብል መልስ እዩ ማለት እዩ። ኣሜን። ቃለ ህይወት ቃለ በረከት ያስምዐልና። ኣብ ልቦናኻ ኣይትጸጋዕ። ቃለ ህይወት የስምዐና። ኣብ ልቦናኻ ኣይትጸጋዕ፣ ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ ማለት እዩ። ቃለ ህይወት ይስምዐና። እሺ፣ ቃለ ህይወት ቃለ በረከት ኣስምዐና። ቁጽሪ 10። እሺ፣ ጥያቄ ቁጽሪ 10፣ እስራኤል ማለት እንታይ ማለት እዩ? መልስ እዩ እዚ ኢላ። ምረጻ የብሉን። ምረጻ የብሉን። እሺ፣ ከም ፍቓድ እግዚኣብሔር፣ ህዝቢ እግዚኣብሔር ማለት እዩ። በረከት። ቃለ ህይወት ይስምዐና። ትኽክል ተመሊሱ። እስራኤል ማለት እንታይ ማለት እዩ ንዝብል ህዝቢ እግዚኣብሔር ማለት እዩ። ቃለ ህይወት ይስምዐና። ቁጽሪ 5። ቁጽሪ 5፣ ጥያቄ ቁጽሪ 5፣ ዓመታዊ በዓል ዝኽሪ ዕረፍቱ ንቅዱስ ዮሃንስ ኣፈወርቂ መዓዝ ይውዕል? እዚ ለመልስ እዩ። መረጻ ኣይብልን ዶ? መረጻ የብሉን። እሺ፣ ከም ፍቓድ እግዚኣብሔር ግንቦት ዕለት 12 ይውዕል። ንበረከት። ቃለ ህይወት ይስምዐና። ብትኽክል ተመሊሱ እዩ። ዓመታዊ በዓል ዝኽሪ ዕረፍቱ ንቅዱስ ዮሃንስ ኣፈወርቂ መዓዝ ይውዕል ንዝብል ግንቦት ዕለት 12 ይውዕል ማለት እዩ። ቃለ ህይወት ይስምዐና። ናይ ሎማዓንቲ ዝነበረና ጥያቄታት ምስ ሓፍተይ ዝነበረና እዚ ይመስል። ዝተጋገናዮ ኣብ ኮመንት ኣርሙና፣ ኣብ ኮመንት መልሱልና ማለት እዩ። ካብዚ ለካፈልናኩም ናይ በረከት ሕቶን መልስን መንፈሳዊ ማለት እዩ። ኣብ ኮመንት ጸሓፉልና ዝተጋገናዮ። ንስኻትኩም ከዓ ሞክሩ ኢኹም። ብዙሕ ሕቶታት እዚ ማለት ሞክሩ፣ ኣብ ኮመንት መልሱ።